اب شاني كونسولتي نازلنا لو ما انتي قال حجست زبل نايوم نتبتات بمحاسكا متينا لنا اب شاني كونسولتن على حل مزخم شاني كونسولت خمتي لمود قال حاجزات ويكا حبريتات زهبولو بلاتفورم اللو مالتيو اب تحتي فتناي يوتيوب افتناي كومنت مصحف بوتا خا كما يجيركم اتيكم كم ترخمنا ويكا كونتاكتكم تقبرنا لينك خصدلكم زيادة لينك خا اتيكم بمرأي حافش او حبريتا نوي قالتنا ناي كونتاكت كترخمنا زخل من قدتات افت لينك تصحف سلي زلو از يقلل زبل من قد كترخمنا تقوليكم مالتيو ناي لو ما عنت جن حافش وحجازيت يزبولكوا ويكا قال نقدميت كتسوقمنا تخيل حبريتي حيزه متي زلو مالتيو مبزحتنا نفلطينا توماو اب درجه زبصحنا سبات مالتيو نزياده ግን ቶም ዘይፈልጥዎ ንክትፈልጥዎ ቶም ትፈልጥዎ ከዓ ሓበሬታ ብዛዕባ ትፈልጥዎ ኣብ ታሕቲ ሓበሬታ ወይ ከዓ ሓጋዝ ዝበልኩም ሕብረተሰብና ኮመንት ክጽሕፉ ደይቃ ተስፋ ገብር ማለት እዩ ንሎም ዓንቲ antognin.sa ዝበሃል እንታይ እዩ ክብርህ መጽ ማለት እዩ እዚ antognin.sa ዝበሃል ኣብ ዝለዓል ተጻሒፉሎ ወይ ድማ antognin.sa ኢልካ ኣቲኻ ከም ኩሉ ሕብረተሰብና ይሽወደን ኣቲኻ ክትሳተፍ ትኽእል ኢኻ ማለት እዩ እዚ ኻ እንታይ እዩ እቲ ናትካ ዘለካ ነጥብታት ሙሉ ብሙሉ ኣብዚ ዌብሳይት እዚ ካብ ላራሰንትሩም ይዝግዕዝ ማለት እዩ ስለዚ ላራሰንትሩም ነቲ ናትካ ዝተምሃርካዮ ነጥብታት ማለት ሞያዊ ክኸውን ይኽእል ዋላ ናይ ላዕለዋይ ደረጃ ነጥቢ ጂምናሲየም ዝወዳእኹም እቶም ናሽቱ ትሕቲ 18 ዓመት ወይ ከዓ 20 ዘለኹም ዓመት ሃይ ስኩል ናይ ዝዓዲ ዝወዳእኹም ነጥብኹም ናብዞም antognin.sa ይሓልፍ እቶም ብሞያ ወይ ከዓ ከም ቡክሰን ናይ ዓቕማ ኣዳም ነጥብ ተማሂርኩም ዝመጽኹም ከዓ እተን ዝተምሃርኩም ነጥብታት ተኣኪበን ናብዚ ቦታ እዚን ዝግዕዛ ማለት እዩ ምናልባት ተዘይግዕዘን ወይ ከዓ ትነጥብኹም ኣብዚ እንተራእሲንኩም ሞ ከዓ ምስ ላራሰንትሩም ተራኺብኩም ክትዛተዩ ግቡእ ይኸውን ማለት እዩ ስለዚ መብዛሕትኡ ግዜ እዚ ግሩንድ ሌጋንድ ብሄር ጌሄት ዝበሃል ኣዝዩ ኣገዳሲ እዩ ኣብዚ antognin.sa ማለት እዩ ግሩንድ ሌጋንድ ብሄር ጌሄት መብዛሕትኡ ግዜ 2800 ነጥቢ ክህልወካ ኣለዎ ይዝብል እዞም ላዕለዋይ ደረጃ ተማሂርኩም ናይ ሞያ ማለት እዩ ወይ ከዓ ኣብ ቡክሰን ዝተምሃርኩም ወይ ከዓ ናይ ዓቕሚ ኣዳም ተማሂርኩም ሞያ ዝሓስኩም እቲ ሞያኹም ከዓ ብደረጃ ዩኒቨርሲቲ ኣቲኹም ዲግሪ ክትወስድሉ እንተደኣ ኮይንኩም ወይ ከዓ ማስተር ከተብሉ እንተደኣ ኮይንኩም ነጥብኩም ኣኪብኩም ናብ ዝተኣትውሉ ደረጃ እዩ ማለት እዩ ስለዚ እቲ 2800 መጀመርታ ወይ ከዓ መበገስ ናይ ዝበዝሐ ትምህርትታት እዩ ኣብዚ antognin.sa ማለት እዩ ስለዚ ሎም ዓንቲ እዚ antognin.sa ከመይ ጌርና ከም ንኣቱ ኦፍ ኮርስ ሓበሬታ ገለ ክህበ እንደገና ኣቲና ከዓ ነጥብታትና ከመይ ጌርና ከም ንካተተሉ ከዓ ክሪአኩም ማለት እዩ ስለዚ ሎግኢን ምግባር ኣብዚ በዚ ባንክ አይዲ ናትና ንኣቱ ማለት እዩ ባንክ አይዲ ሕጂ ብዝተፈላለየ መንገዲ ቅድሚ ምእታውኩም ገለ ኢሜይልኩም ክሓተኩም እዩ ኮድ ከዓ ክሓተኩም እዩ ካብቲ antognin.sa بSMS ወይ ከዓ ብኢሜይል ክመጽኩም ወይ ከዓ ኣብ ገዛኹም ብፖስት ኦፊስ ተዳልኹም ከዓ ብፖስት ኦፊስ ክመጽኩም ይኽእል ማለት እዩ ስለዚ ኣነ ድሕሪ ዝተወሰነ ግዜ ብባንክ አይዲ ዝተወሰነ ግዜ ጀሚረ ስለ ዝጸናኹ ነጥብታት እውን ኣብ ዝሓሊፉ ስለ ዘሎ ብባንክ አይዲ ንኽኣቱ ኣክቲቬት ገይረ ኣለኹ ማለት እዩ ብባንክ አይዲ ብምእታውካ ነዛ ትሪእዋ ኣለኹም ስካን ብምግባር ነቲ ናተይ ባንክ አይዲ ይፍርም ነቲ ናተይ ባንክ አይዲ ፈሪመ ከዓ ኣውቶማቲካሊ ብምእታው ጉዳይ ክከታተል ይኽእል ማለት እዩ ስለዚ እዚ ትሪእዎ ኣለኹም ኣብ ሆስት ተርሚን ኣብዚ ሕጂ 2024 ናይ ሆስት ዘመልከትኩዎ እዩ ማለት ብና ሆስት ተርሚን antognin ብኸይድ መጺነ ነይሩ ኦሬዲ ገለ ትምህርትታት ኣመልኪተ ነይረ እቲ ትምህርቲ ከዓ ተቐቢሎምኒ ሕጂ ኣብቲ ናቱ ምምሃር ይርከብ ማለት እዩ ሰዓት እዚ ሓፈሻው እዚ ሜዴላንድ ዝምልከት ኣብዚ እውን ኣቲና ክንሪኦ ንኽእል ኢና ኣብ ሊን ሾፒንግ ዘመልከትኩዎ ናይ ዩኒቨርሲቲ ደረጃታት ነይሩ ኣብዚ እውን ንሪኦ ኣለና ካብ ራብዓይ ክሳብ ሻድሻይ ክፍሊ ዝመሃሩ ኣብ ናይ ከም መምህርና ማለት እዩ ብሓፂሩ ንኽመሃር ኣመልኪተ ነይረ እንደገና ኣብዚ ከዓ ከምኡ ናይ ቋንቋ ደ ወይ ድማ ስቱዲ ሃንድ ሌርኒንግ ኮይንካ ናይ ቋንቋ ደ ብዩኒቨርሲቲ ደረጃ ኣብ ናይ ሽወደን ትምህርትታት ንኽምህር ወይ ከዓ መምህርና ንኽቕፅል ኣመልኪተ ነይረ ንሱ እናቱ ሓበሬታ ዝመፀኒ ማለት እዩ ኣብዚ ብምእታው ከዓ ወይ ደልየ ወይ ከዓ ይደልኒ ትብሎ ማለት እቲ ትምህርቲ እንተዳ ክትመሃሩ ኮይንካ ማለት እዩ ስለዚ ብሰዓት እዚ እዚኣ ትሪእዋ ኣለኹም እዚኣ ናይ ሞዶሽ ሙሉ ኢንተርቪስኒንግ ዘላ ሕፅር ዝበለት ኮርስ እያ ክሳብ 5 10 እያ
7.5 እዚኣ ትሪእዋ ኣለኹም 15 ንላዕለዋይ ደረጃ እዚኣ ከዓ 7.5 ማለት ሕፅር ዝበለት ናይ 3-4 ወርሒ ኮርስ እያ ማለት እዩ ንዓይ ኣብቲ ዝሰርሖ ዘለኹ ስራሕ ሓጋዚትን ኣማዕባሊትን ኮይና ስለ ዝረኸብኳ ከመልክታ ክኢለ ማለት እዩ ዝያዳ ኣብዚ ከዓ ሓበሬታ ኣሎ ማለት እዩ ከመይ ጌርካ ከም ትቕፅል ከመይ ጌርካ ከዓ ወይ ደልየ ወይ ከዓ ይደልኒ ኢልካ ከም ትምልሰሎ ማለት እዩ እንደገና ኣብዚ ላዕሊ ኣብዚ ናይ ሚኒ ማለት እዩ ብዝላዕሊ ትሪእዎ ኣለኹም ብምእታው ዝተፈላለዩ ትምህርትታት ክትረኽቡ ትኽእሉ ኢኹም ማለት እዩ ንኣብነት ኣብዚ ሂት ቢልዲንግ ዝብል ዘሎ ሕጂ እንታይ ዓይነት ሞያታት ኣሎ ማለት እዩ ሕጂ ንኣብነት ንበሎ ኣብቲ ንስኹም ትቕመጥሉ ዘለኹም ትምህርቲ ወይ ከዓ ቦታ እንተዳሊኹም ወይ ከዓ ንስኹም ክትመሃርዎ ትደልዩ ዘለኹም ንኣብነት ከም ኣብነት ሕጂ ብዓብዪ ኣፖቴካ ደቦ ተፃሒፉ ኣሎ ኣነ ደስ ዝብለኒ ትምህርቲ ከዓ ብዛዕባ እዚ ሶስያል ሬት ዝበሃል ሎማዓንቲ ሓቢርና ከነመልክቶ ወይ ከዓ ክንሪኦ ደልየ ዘለኹ ሶስያል ሬት ወይ ከዓ ብዛዕባ ማሕበረሰባዊ ሕግታትን ስርዓትን ዘፅንዕ እዩ ከምቲ ኣቐዲመ ዝሓበርኩኹም ሕፅር ዝበለ ኮርሳት እንዳወሰድኩ ብድሕሪ ሽዑ እቲ ዝደልዮ ዓይነት ትምህርቲ ክቕፅል እየ ዝደሊ ማለት እዩ ዲስታንስ ምስ ሕጂ ዘለኽዎ ስርሐይ ዝኸይድ ኣብ ደስ ዝበለኒ ሰዓት ኣብ ደለኽዎ ቦታ ኮይነ ክመሃሮ ዝደሊ ገለ ኮርሳት ክወስድ ይደሊ ማለት እዩ ገለ ካብኡ ከዓ ብዛዕባ ሶስያል ሬት ብዛዕባ ሕግን ስነ ሕግን ዘፅንዕ እዩ ማለት እዩ ብዛዕባ ማሕበረሰብ መዳይ ማለት እዩ ዝተፈላለዩ ቤት ትምህርትታት ኣሎ ንኣብነት እዚኣ ትሪእዋ ኣለኹም እዛ ቦሮስ ትብለላ ከተማ እያ ብዲስታንስ እያ ትምህረላ ብዲስታንስ ከም ትምህርካ ትሪእዋ ኣለኹም ኣብዚ ኡርትስ ኡቢርወንደ ማለት ብዘይ ገድስ ኣበይ ቦታ ኣለኻ ማለት እዩ ናይ ግድና ይኹን ካፍቲ ዩኒቨርሲቲ መፂኻ ክትመሃር ማለት እዩ እንተዳ ኣብዚ ቦታ እንተዳ ሃልዩ ግን ንኣብነት ሕጂ እዚኣ ሃልምስታት ትብለላ ሕጂ ኣብቲ ዩኒቨርሲቲ ከይድካ ኢኻ ትመሃር ማለት እዩ እንተዳ ኣብዚኣ ናይ ከተማ ሽማላ እንተዳ እዚኣ ኡርትስ ቢርወንደ እንተዳ ኮይና ግን ዲስታንስ እዩ ማለት እዩ ትምህርቲ ብካልእ ኣዘራርባ ሶስያል ሬት እዚኣ ሕጂ ቁፅሪ 1 እያ ቁፅሪ 1 ተማሂርካ እንተዳ ቁፅሪ 2 ክቕፅል ኮይንካ ሶስያል ሬት ቁፅሪ 2 ካብ ዝላትኩም ስቲል ኡርትስ ኡቢርወንደ ወይ ከዓ ብዲስታንስ ክትመሃሮ ትኽእል ኢኻ ማለት እዩ ብድሕሪ ሽዑ ናይ ሲሶኖም ፕሮግራም እውን ክቃለለልካ ይኽእል እዩ ማለት ምክንያቱ እዚ ሶስያል ሬት ኣካል ናይዚ ሲሶኖም ፕሮግራም ስለ ዝኾነ ማለት እዩ ግን ብዝሓፀረ ግን ንዓኻ ክሕግዘካ ዝኽእል ከማዕብለካ ዝኽእል ከም ሰብ ማለት እዩ ብዛዕባ ሕግን ስርዓትን ናይ ዝዓዲ ትነብሮ ዘለካ ክትፈልጥ እንተዳ ኮይንካ ኣብ ቀፃሉን ክትስርሐሉን ፕራክቲስ ክትገብሮ እንትደሊ እንተዳ ኮይንካ ክትመሃር ተኽእለሎ ማለት እዩ እንተዳ ብዛዕባ ሕጊ ትፈቱ ሕጊ ከም ትብለኩም ብዛዕባ ሕጊ ዩሪስት እንተዳ ሃልዩ ከዓ ዩሪስት ኤክሳም ኣሎ ወይ ከዓ ዩሪስት ኣሎ ሕፅር ዝበለ ፕሮግራማት ማለት እዩ ንኣብነት ዩሪስት ፕሮግራም እዚ ሕጂ ናይ 270 ኣትሊስት ናይ 3 ዓመትን ፈርቓን 4 ዓመት ይወስድ ማለት እዩ ትምህርቲ ንክትውድኦ እንደገና ከዓ ኣብ ሉንድ ከይድካ ኢኻ ትምሃሮ ማለት እዩ ኣብቲ ቦታ ማለት እዩ እዚ ከዓ ከምኡ ዩሪስት ፕሮግራም ውብሳላ እዩ ዝኸ እቲ ቦታታት ይድፈላለ እቲ ሓደ ማልሞ ክኸውን ከሎ እቲ ሓደ ካብ ውብሳላ ማለት እዩ ዝተፈላለዩ ቦታታት ኣሎ ማለት እዩ እዚኣ ኸ ከም ቅድሚ ናብዚ ዩሪስት ፕሮግራም ምምልካትካ ኣብዚ ናይ ዩሪዲክ ኢንትሮዳክሽን ሓፈሻዊ ቅድሚ እቲ ዩሪስት ፕሮግራም ምምሃርካ ገለ ፍልጦ ናይቲ ዩሪስት ኢንትሮዳክሽን ክትገብር ተዳሊልካ ከዓ ክትመሃሮ ትኽእል ኢኻ ማለት እዮም ካብዞም ሉልዮ ቴክኒስክ ዩኒቨርሲቲታት ኮይኖም ብዘይ ገድስ ኣበይ ቦታ ኣለካ ከዓ ክትመሃሮ ትኽእል ኢኻ ማለት እዩ እዚ ትሪእዎ ኣለኹም ስቱድዮ እዚ ናይ ኡርትስ ኡቢርወንደ ዝብል ዘሎ ከዓ ቦታ ብዘይ ገድስ ማለት እዩ ቅድሚ ሕጂ ልቢ ገይረላ ነይረ ስለዚ ፎቶ እዛ ትምህርቲ ከመልክትካ ስለ ዝደሊ ማለት እዩ ሎማዓንቲ ትሪእዎ ኣለኹም 15 ኦክቶበር ኮይኑ ኣሎ ናይ መወዳእታ መዓልቲ እያ ተመልክተልና ማለት ስለዚ ሓቢርና ብሓንሳብካ ነዚኣ ከዓ ነመልክታ ማለት እዩ ኦኬ ሌክቲል ክገብራ እዚኣ ትሪእዎ ኣለኹም ሌክቲል ክገብራ እንደን ሌክቲል ዝገብሩ ከም ንብረት ወይ ከዓ ክዳን ንገዝእ ማለት እዩ ኣብዚኣ ትሓልፍ ኣብ ዘለዓል እዚኣ ትሪእዎ ኣለኹም ሚና ቮልት ብለላ ኣብዚኣ ትሓልፍ ኣብ ዘለዓለ ምክንያቱ ምርጫኻ ስለ ዝኾነ ማለት እዩ እንተ ደኣ ካልእ ተወሳኺ ዩኒቨርሲቲታት ክትመርጥ ተዳሊኻ ወይ ከዓ ካልእ ትምህርትታት ክትመርጥ ተዳሊኻ ከዓ ኣትሊስት ኣሎ ማለት እዩ ንበሎ ናይ ብዛዕባ ናይ ብእንግሊሽ እዚ ናይ ዩሪዲክ ወይ ከዓ ናይ ሕጊ ስርዓት ሕጊ ብእንግሊሽ ክትመሃሮ ተደሊኻ ማለት እዩ ናይ እንግሊሽ ቋንቋ ኣሎ እዚ ግን ሕጂ ንዓይ ዘገድሰኒ ናይ ዝዓዲ ቋንቋ ኮይኑ ሕፅር ዝበለ ዩኒቨርሲቲ ክመሃሮ የለየ ዝደሊ ማለት እዩ ኣብዚ ሕጂ ቅድሚ ገለ ምቕፃለይ ክሪኦ ዝግባአን ነገራት ኣሎ ሓደ እቲ ኣንታል ትራፍ ዝበሃል
أفت بيت مرت نايقد عندي خبأ أكل كتركب زبل دولو نايقد نكون خبأ أكل كتركب مالتيو عندنا هال 40 5% مالتيو هيلتي دا يكونن بلس طبو نغراتو خانتاي بديستانس خاطو مهارو عندنا خات قانقا خات سفينسكاي مالتيو اوكي اتي قانقا ወይ ቃቲ መምህር ዝገልጸሉ ዞም ዝዛረቡ ቋንቋ ሽወደኒ እዚያ ኻታ ጉሩንድ ሌጋንድ ቢሄርግ ይትብል ለኻታ ጉሩንድ ሌጋንድ ቢሄርግ ይትብል ጀካት ዘለካ ሞያ ዘንጽኸያ ነጥቢ ክሳብ 1500 ነጥቢ ተራሃሊካ ካፍቲ አዳልት ዝተማሃርከያ ብላዕልኻ ዘገድሰካ ወይ ካ ዘድሌካ ነጥብታት ኣለዋ ሰንካተን ኣብዚ ሕጂ ንኣብነት ጉሩንድ ቢሄርግ ይት ዝበሃል መን እንተዳኢልካ ኣብዚ ختم ጾት ኸሊኻ ማለት ነው ኣብነት ኣብ ኮንቮክስ ተማሂርካ ጂምናሲ ኤግዛም እንተዳ ኮንቮክስ ተማሂርካ ብስተዓትሎ ናይ ኮንቮክስ and then እቲ ሓበሬታ ኣብዚ ختم ጾት ኸሊኻ ማለት እዩ at least ይርከስ ኤግዛም ክሎ ካሎ ሞያ ዝተማሃርካ ኤግዛም ክሎ ካሎ ትስታሕተ ነጥብኻ ይኽህልዎ ካሎ ብድሕሪኡ ስፌንስካ ቁጥሪ 2 ቁጥሪ 3 ክትማሃር ኣለካ ማለት እዩ ብድሕሪኡ እንግሊሽ ቁጥሪ 6 ክህልዎ ካሎ ኣብ ሓደ ከዓ ማተማቲክ ወይ ከዓ ቁጥሪ ከዓ ናይ ኤት ኦ ዝበሃላሉ ወይ ከዓ ቀዳማይ ደረጃ ናይ 11 ክፍሊ ማተማቲክ ክህልዎ ካሎ ኸይብል ይትሕግ ማለት እዩ عندن كله تدميرو تي قرن لقانا بيهرقيت انت تحليكا كتملك تخيليخا مالت لذي تغيلنا نافتا يورديك introduction كوش خنكينا مالتيو عندن تحتري ورلهم أبزي بوبوري عن ميلان دبلالو يكا جمر رو تختمل كتوز درخاز بلالو بوبوري عن ميلان أبستاتو عندن خويكين عن ميلان أبزيا ترالهم فرشات تجبرا ستيل ساعة صرت حمش هوكس كلا بوينغ لوا قبل تكنيك يونيفرسيتي ستوديو تريخ مهار فرشات جرا قتله عندنا أبزج تبلالو أميوغ بلير أنت هاجن تلوت بيلينين هاي تانك ساكا ستوديو ميل فرنسيسين أبزجي رايت كتجبرا تخلي خاز مهنياتو ولا سي اس ان اي تملك تجن ناب سي اس ان حليفو من كاتسونهم سي اس ان تري اللي خا تملك سي اس ان تزيد اللي خا تقول فورماليتي ديتا يكونن أبزي أخذت عند قداسيتك يهار أتلانسك إلى إنترنت خنال يمناسي أتبيلنين كاميرات لادو إنتيك فرون أتبيلنين ترى أب كابشور نوتس أنت أب كلا حاجة أنت تمهيرك أبزنا جدا كتطول كمالتي أبينا حاجة كم تمهير كمالتي أنت أب يونيفرسيتي درجة أب كلا حاجة أنت تمهيرك أب كلا حاجة كم تمهيرك بس تطول مالتي أنا جن أبز عدس ليست تمهيركم إتاو عاد لينني أوتوماتيكالي زيادة يقولهم خوي كاتب لله خوي كجرك سدّا مالتي لذي موداتا زاني موداتا ليفل دلا يوبلير أنت هاجن تيل utbildningen har jag tänkt söka studiemedel precis in بلو رايت كير لهم سويت يا لذي زيا 5 ورا لهم اوكي الى مالتي زيا توي كسدا اوكي لهم عندن كيدالنا مالتي لذي ان ميلان خويكات تبل متياتنا مالتي فولترمين 2025 إذا تري والله ميروديك introduction كورس مستمهاركو خا كمل لسوكمي مالتي كم زنبرت تمرتي حافشون تاي تمهير خاوخا كلخ كفلوكم فتنه لو معت زياني را يغني لي حافشاوي كوم حجاز بولكو كال تمرتات انت دحالي خا كهب كفتنه شاني كونسلتينا صنحنا سلام وسناي تشاو